كلاسيا هي واملا أحواتي نسقاهم هياون قدسن نعملاق بحزبن المسوعات غيركم كتقربوا بمحرة أملاق معدكم عنكم إذا مالت اتنا عامرو منفساوي أقلقلوتكم يو اتسناين بحزبن الملوك فقاد أملاق انتاي مخانو منتي كتمرمرو بمحداس حسابكم تلوتون بل أنا أصلي كم استسر أيتمسودوا بس نجزي عمنا نسو شعان كتبت ناي منفس قدس حيلا بالعلماء كاتين نسخان مان كتلوطيها كترسعيها تمال زنبره دعك علمي دقائق زنبره حجي نعملا كتؤمنوا كلها تاك قبريها مسيلك كترسعيها حدش فكرة كتقونيها شوي بارك ويتها نسخان عمر حاوي كرم هاليلويا ويتاكل ما نبرو لنا سنة ما حولنا نسخة إيها تسوي خيالنا لا يسوى على جيابير نسخة على ذا نفس الذي خيال ويتا تعاملك جيابير سنة يا ملاقيها جيابير ويتا صراحة مو بناسنا الجمر كان مسكنا كاتا جيابير أبو هجر ما يمحوي كم ساعة بلازل له متبني قام كبك جيابير أنه يسوس كما يكون هذا يسوس نعاي ويتايكا أنه لومي نعلم نعيبه نباها بمولو لبي يمنس عنه حاطعته متحللافي كل نجر أنه عم مسكن كدريو كمزاز اللقوة نباها يفرمان أنه ويتا نتوم ستقبلوا ولد أملاك نتقبلوا مسل ولد النت حابو كم تبعنا نعاي إنه نيوتي كابزان وعد جميرك حدش فترة كتقبلني نباها يمسعى له نعاون يقبل له نسعى كموت كم استنسعى أنه بعفن يمسكر له نسعى قويتا إيها قويتا سلا كل نجار يمسكنا كانوا أنه نعاي أبت مسحف يوت لو معتي سلا السحف كانت كبري مكانه بقويتا بيسوس كريستوس آمين آمين نقول زبل النخبر خايمو بنجار كل ما أخلنا سلا تركبي مسكناك بقويتا بيسوس آمين الله مسكن جابير يبارككم جابير سناين الله كقلبنا يا قواسا محبر اللي حوي جابير الله سجاب زحك نبزينا جابير يبارك እግዚአብሔር ይመስገን ኢየሱስ ክርስቶስ ጌታዬ ካብ እግዚአብሔር አቦና ከጌታና መድኃኒና ኢየሱስ ክርስቶስ ጸጋን ምሕረትን ሰላምን ንኹላትኩም ይሁን ከመይቀኒኩም ኩሉ እግዚአብሔር ይመስገን እዚያ ለሀብቴ ቤት ይፈዘለፈ እዚያ ፍቅር ይፋሊና ጌታ ባርክ ትሽገር ተስተገበረ እንታና ለባረክ ክብርን ስሙ ይሁን ኢየሱስ ጌታዬ زعمت زيا عمت انتهى زعمت زيا عمت مبرح امين ده اسكي نبرر هنا بدو نبرح قالنا نسخ دماي سمي بارك ناملا كبري منو لو ما تي ابل بيزلو نشي كافلكم تازا كافلكم كلمه على رومي جنرال عصر فتن كاب حادث كاب كلتا إسياس معرف حمسة حد ذنكر تتقصيين فقال إن هذا تقولكم تسينا هنا ببنينا مالك جابير كابزي قال زيد ومعاتي زمهرنا المعلو سمي بارا
رومي معرف عسر تبتك عم حدش كده كم زبل قال صحيح الله أما أحواتي نسجاهم هيون قدسن نعملاق بحزبل المسوعات غيركم كتمربو بمحرة أملاق معدكم عنهم إذا مالت اتنا عمرو منفساوي عقل بلوتكم يو اتسناين بحزبل الملوك فقاد أملاق انتاي مخانو منتي كتمرمرو بمحداس حسابكم تلوتون بر نزع عالم زيئة أيتم سوري ناجالي أملاق تمسكن يهون اسكا تلوت انبر تلوت انبر تاتبر أيتم سوري شيء غير مسكن زي أحزوها نبي إسياس بعرف 55 لما أخذ كيدنا كابوزر فقد شمونته كم بوي إسياس بعرف 55 كفقد شمونته كم تزبر كاب صحيح تصحيح له حساباتين حساباتكم أيكونن من قدتاتكم كا من قدتاتي أيكونن يبلغ زي أبيهم كم تسمعي كم مري لعب زبالة من قدتاتي كم من قدتاتكم حساباتي لما كم حساباتكم لعب زبالة إيوه للناس يعير المسكن كده هو حساباتي كم حساباتكم حساباتين حساباتكم أيكونن من قدتاتكم كا من قدتاتي أيكونن يبلغ زي أبيهم كم تسمعي سماي مدر الزبالة من قدي كم من قدهم حساباتي كم حساباتكم لعل الزبالة لنا لا تمسكني سلزي لو معتي نب حساب جزء غير كلمة جزء غير كزار لنا انتي زبل قال انت تقيس تتقي منه تلوطوا بر انتي تبروا اي تمسلوا زبل قال يعمل ما تلوطوا بر انتي تبروا اي تمسلوا جزء غير يبروا كفر نزي فقدي كنا نبب كلنا تزاري كايو حلف كتبل قليل تلوتون بر ايتمسلوا كتبل وي بمحداس حسابكم تلوتون بر نزع عالم زي ايتمسلوا كحلف كتبل قليل كن ابز عالم زي اصل نبر زلنا تقول زمانه عالم سل نبر زلنا كم غيرنا نالا كاب عالم كنفله كم غيرنا يعني عالم نجر كي جبرنا تفدينا الأملاك نجزي أبير زبكة بينا بتنا جزي أبير حساب كنا ما لازم دبل نجر كن جبرجن كبير إيو ما نجى يتكبر سجبرو نجر نتقال بدم بجرنا ميديتيت سلزي جبرنا يوم وي نتقال تاي زار مثلنا وسلزي تردعنا ينتزي كوينو أكثر نجزي أبير كبير زبها نجر يلا سوي بار سلزي ناجي أبير حسابن نايدك حسابات حسابن استفلاله مجمع في الحزوز لنا حساب السي سلام انت ينتينكم اجي أبير ندك حسابات زحاسمو حساب اسكي سنا يبلو صبق حساب اجي أبير زلو نمن نتزفت أروسل كم مجمع اجي أبير ندك حسابات كمسلو كفترون كله كمسلو كون ويتا كمو من تكمسلو استجبروا بيقولنا فتروا بيقولنا سلازي እግዚአብሔር ሐሳብና እግዚአብሔር ዘመነ ሁሉ ንደቀሰባ ጽብቅን ሰናይኒ ኣብዚ አብሮሜ ማራፍ 10 ኮሙሊስ ጽሪፎል እተሰናይ ጽብቅን ዘሆነ ፍቃድ እግዚአብሔር እና መርመርኩ ይዘ ኦኬ ስለምታይ ቃሞ ሰናይ ጽብቅን ሐሳብና እግዚአብሔር ዘይን ይገብር ዘለና ክንገብር ዘይተረከብና እንተይና እቲ ንዓና ዝተከፈለና ህይወት እቲ ናይ እግዚአብሔር ሐሳብ ብትክክል ስለዚህ ተረዳና ወይካ بزعما من النتنا تشوفوا كيرنا سلزي تردانا كوني خلي مالتي سب بجزا من النت تشوفوا كيرون ده ترديو بمحدث حسوا خير أيكملون سلزي سلام تاي أبرمي عصر تخلت باولوس لازم على زي تتكي منتهينا لعلينا أبرمي معرف عصر حدا كدريهم كلنا ويكا كم معرف حدا سجاب معرف عصر حدا سجاب بس سلسلة كرم كلنا نايجي أبير محرت نايجي أبير فقري ندك سبات زجرسني عمله نعيودوان أم عرف حدا نهزم أم عرف حدا نعيودوان ما أم عرف كلتا أيودوان
أحزاب بجزاء تسقبروا نجار كتشل كم زي كل وانجيل من قصة أملاك كم زل اليوم نعم أملاك كم لسه كم زلوا كم تي فاينة وزخور زلوا في تشل مسكتي أمير حسب زي أمير كجبروا كم زي كله نبغيتك مزو كم زل اليوم أولو ستزايم تاريخنا نعم نمن نهزم على ما نزل سلزي بزينا إكسيابير إيج سبسر لا ينقل كجبراي كلمة بزينا إكسيابير حسب ويبناي إكسيابير أمتاو سب بجزا رسو ولا عند كجبراي كلمة سلزي ويتا يسوع كريستوس علي مالتي عندما عندما عمرك كنت تتصفى عقابكم توايوي جن كم تتصحابكم زتواوكم تصفى جن كتكبروا أي تراهمكم اليوم أي تسرقوا يبن كان عملاق جن صحابكم تسرقوا أي كم تكبروا نداولكم تنوروا جن صحابكم جن تكبروا لهم نعاقكم ونتايل لكم حقي مزيلوا نعاقكم تحقي جن نعاقكم تايل لكم على ما من يشوف حقيقتكم يتذكركم دلهم سلازي نعاقكم كام بدحاني عملاق يليكم اليوم سلازي سب بتي زتوهابو ولا حقي زتوهابو سنايك قبر أي ترخم أي ترخم سلازي سب كله ودم خينو ما راح تتكتب بالنيحة الزنا ودم عد زنبرنا سبات مقالنا تتردينا إلى بمحدث حسابنا تدبيت ناس كمتي نعلم تقبروا زي كونس كمتي شيء أبي حسابه كن قبر نخدم معنا سلازي جزارسنا ودم كم زنبرنا الزنا إلى خفة الدلنا ناتين بلو بعنا نخلو بعنا نقبروا نقدر فتسيمو كم زينا مسودع خايا أنا جزاء الحساب أبغى خازفتنا سلازي مدحانا بس أقدر نقولنا تنبر بقبرك كنصدق عين خلينا يد بس أما مدحاني بزار زلنا سب بجزاء رسول كدحنا يكلم سب بتسقبر نسكي كدحنا يكلم يبلو مع بولس سب زدحن بتستخفنا قويتنا مدحانا يسوع كريستوس بتدم سبوا يصدق بود ما مدحاني يركب ركب مسك جابر يركبهم كابسي تدعيني وسمعني قال كقبر زمان جابر استمسكني حجي سب كله حاجاتنا خمس خونه كم ببناي يوناتان حاول أفتحتي عمر ربي ما عرف كل تقول لهم أصول شو زين بمحدث حسب كازم النجار كل ما شيء عشان من اللي تناقض ممكن فلت كل كلام أنا ما قدي هاي شباب كم ببناي سبمولو نام تكم زجبرة كم زنبلة كيفو نجر كم زجبر زبل كابي كتم ببلنا كاب 10 شعات تيك يا كابي يا مرة كتري ثلاثة كده مرة ثلاثة كده أنا سوري يا كم 10 شعات يا كم 9 تجرب ترجع لنا تايدا اوكي تايدا ايو اباتاتهم نحشل دو لنا حنتكوا ايهود كونه ويس صراويان كلاتهم تحت حاتيات مخانهم قدم كسيسنا لنا كم اوين صحف الله حيو كا صادق يلبون حدا اكو تستوعب يلبون حدا اكو انا املاح زدليه يلبون كلاتهم زنبلو كلاتهم حبيرهم زي طاقم خون صبغ زقبر يلبون حدا اكو يلبون غرورهم كفا مقابر ايو لساونتهم يتبرو افتحتي اخنافهم خنافهم حنزن من دليتون الله افهم مرقمن مرن ملوئيو أقارهم نمفساس كتفات إيو أما قدهم تفعات سببان الله نما قد سلام كاي فلتوانيا أبكنا عندوين فرات أملاك يلمن كنا خير كله آف من تقرأته كلها عالمين تحت فردي أملاك كونسي يتحكي زبلو زل زبلناتهم تحت حكي زلو كم زاروا نفلتينا حقس حاجات يوزن فلت مو سلازي سكاز لبس كله أكملوا بجبر حقي تصدق يلهم حجنا يتي بحق بنبات نتمسكر له صدق يا أملاك زي حقي تقلص بقى أغلق جابر المسجد تعدل يعني له كل سب
أكل مجزي تاي كفو زقبل حتى تيني إيش أنا حتى تيني نيرمن يخايب من دبلو أنا سي حتى تيني ولا حتى أكل مجزي تتحاز نجر زي البرني ويتا نجي فينا ويتا مستقبلنا هنا حارنت وزينا بر نحنا كفو نقبر زنبرنا مسجي عليه زرعنا سبات إنا نيرنا يسوع كريستوس ويتا شنو بدم يجرنا نزيات بيت أمينا مدحنا يتردانا المالك منهم كابزا رسنا نبلو نجر تصبو نجر يبنا سلسي ناتنا مدحنا ناتنا تبغى بيجي كان نجيابير أرقام نتاوى بيوتنا منهم نجر تصبو نجر يبنا سنكناس تايم سياسة سيوم شرك أولس المسينا ده أولس أقدماي تميتوس نعرف حدا بزع جزا رسو خزانه كله أنا أساعد المحبر كتاري كتكات زنبركم إيزونا كن تودوا يسوع كريستوس أباي كبر شو مسفتوي نود يسوع كريستوس كن أمن كدي جابي كبر شو أباي فتي أنا محرت تجباني أكمل جابي كاب أملاك كن تايرهم كيلو سك محرت رحم كمل محرت رحم سلسي أملاك أنا قليلنا يرخيبنا كابنا يجزار سنا نبلا نجر ولا حدا نجر صدق يبلنا جن إجابير سب حساوي إجابير جن كون عيبل عم نعرف كنتا إجابير كل جزء حقيقي نحنا دك سباتنا كاب نإجابير حسب زشفتنا نمبر إجابير صادق إجابير سناي كاب سناي نتو فتصم إجابير أيوتي كاب صدق نتو أيوتي إجابير سبكن زنبيلو يدلو وزيو كابنا إجابير حسب سلسي أيهودا وين يخونوا ولا أراوين يخونوا أم عالم زلوا كلهم سمات إجابير يليل إذا نقدر إجابير سنة تردي ودولي يخونوا كلهم حكيم كبر عملاق سينو باتي بكريستوس زركب بجامنا كلهم دم ما تايقوريلو يشأكي سلسي تسأكينا يجزار سنا زبان نقر يبلنا أبني كده يزود الله أبني كده هذا زمان نايت قربة حمام شيء نهر هذه وغيره شيء نبتك هذه زخير بير هجي كيلو نبتك هذا يريه ولا كهان مالتي هجي تشوفن سنة زمانت أتا لم تتمثل أتخان سجاب بملو نفسه تايتقبل ترى يتشبه سلام تايتشبه مسيركم أنا أيكبرني كسازل أنا حتى أتني أسلزل بس أنك حتى أتكون سلزل أنا جاي لا كلام مالت لا هجي منه هجي بتاني شيء لم تزلته حتى أتكاد حد يقول كايت أتعرض أتحديكم بنم بيجرو سلام أكانت مولو زلبس يتبيت كهان شنو حتى أتني بالوان مسفلته مستحابة زي كونس مستقلته لا جاي محرت يرك يسوع كويتاي نحنا وكمينا نواتي نحنا جزار سنا نملو نجار بمولو أدلنا نملو نجار الله تزيدر بينا أي كلمة تزيدنا لا جابير متعنا يركبني زاسباينا جابير تجلسنا من زين تكلم خانا مسفلتنا يا نفسنا ويتا كرن عنا قبل من الناس يسوع كريستوس ويتا لمون أبي وتنا ويتا زين خلنا مم بنا نهرانينا خوينا ويتا من تخرج بنا بمولو نفسنا كانت كم زي منا راحت أتينا تبغانا نجزي أبير مسفسسنا نجزي أبير منفس يمسك تشوفوا تقبل منفس شو يبارك يسوع كويتاي تسمع يقبل منفس شو يمسك دعيتي تشوفوا تقبل منفس مسكيرك أبير بمحدث حسب كم مستلوتك أرومي معرف عصر تغلطة كم حدث قبلته سب كلمة عقل بلود كلمة سعدة زنت من واجب سب بوشتو تزيد لويتو أرجع بمدن قالوا من نجر دمس أنا قريب كزمت تغلق كسبت تغلق أسمع عينك ولا في قبر تغلق كم زي موسيقى نهر واشتغل يتغير النهر كويس تعبس لا كلام لا تي هجي شافعنا يا ناس شافعنا قال تزارع كذا لا سمعك بسوة أخا خمسة ياسين كميها مسحوها كميها مسحوتها كميها مسحواتك مس محبرك مس كراميها كميها أنت تصدق زخونة قويتا يسوع كريستوس لبيس كهيدها نسوا بعها يقلنا زقلنا
ጳውሎስ እንታይ ኣነ ኮንኩ ዝነብር ዘለኹ መን እዩ ዝነብር ዘሎ ክርስቶስ ኣባይ ዝነብር ዘሎ አሜን ክርስቶስ ኣባኻ ክነብር ክጅምር ከሎ ናይ ክርስቶስ ጽባቐ ኣባኻ ይዛት አሜን እሱ እናዘረ እንታይ ይገብር ኢሉ ጽቡቕ ገበረ ነቶም ሕማም ዘለዎም ድማ የልቅሶም ነይሩ ስለዚህ ጳውሎስ መንነቱ ደርቢው ጎይታዊ ክለብስ ኣፍኪሸሉ ማለት እዩ ንኣምላኽ ክነብር ኣብ ውሽጥና እንተዘይብቂናዮ ሰናይ ነገር ክንገብር ኣይትኽእልን ብጭራሽ ኣነ ካብቶም ዝጎየዩ ካብኦም ንላዕሊ ጸጋ ካብ ኣምላኽ በዚ ይሕለየ ኢሉ እቲ ዘለኹ ብምንታይ ኢሉ እቲ ዘለኹ ጸጋ ኣምላኽ እዩ ዘለኹ ኢሉ ስሙ ይባል ናይ ገዛ ርእሲ ኣይኮንኩን ዘለኹ ጸጋ ኣምላኽ ስለ ዝበፅሓኒ ካብ ኩሎም ንላዕሊ ተገበርኩ ጽዒረ ደኺመ ኣድማዕኩ ኢሉ ጳውሎስ 14 መጽሓፍቲ ጽሒፉ ክንደይ ተቐጥቂጡ ክንደይ ኣብ መወዳእታ ኩሉ ነገር ገይረ ይኸይድ ኣለኹ ኢሉ ካበይ መፂእ ተይልኩ ጳውሎስ ባዶ እዩ ነይሩ ንርእሱ ገለ ገይሩ ዝቆፅር ኣይነበረን መንነቱ ብምሉ ንእግዚአብሔር ሳሚት ዝገበረ ሂቦ ሂቦቱ እሱ ክትቀበለይ እቲ መንነት ናይ ቀደመ እንታይ ይኹን ኢሉ ይውደቕ ኢሉ የሕዋተይ መንነት ናይ ቀደምና ከኣልነትና እንታይነትና ሓብትና ዝናና ወለዶና ገለ ገለና ተዘይግልትና ኣምላኽ ኣይጥቀመልና ኣነ ከምንታይ ይርአ ኢሉ ኣነስ ካብ ዘርአ ቢናይ ቢንያም እየ ሓቀት ከምኡ ኮይኑ ኣነ ካብ ዘርአ ቢና ከምዚ ዝበልኩ ኣብ ገማልኤል ዝተባሃልኩ ነዚ ብምሉስ ከምንታይ ይርአ ኢሉ ከም ወሓፍ ይርአ ከምዚ ኣንደረ ደይካ ኣይጥቀመልካን ስለዚ የሕዋተይ ብምሕዳስ ሓሳብና ክልወጥ እግዚአብሔር ይደልየና ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰሉ ብምሕዳስ ሓሳብካ መጀመርያ ዝልወጥ ይብል ኣለኹ መጀመር እስኻ ምንም ከም ዘይኮንካ መፍላጥ ካባኻ ዝኾነ ነገር የለ ምድሓንካ ካባኻ ይኮነን ምሕያልካ ካባኻ ይኮነን ምብርታዕኻ ምስባርካ ምዝማርካ ገለ ምዃንካ ናትካ ይኮነን ዮናታን ካባይ ቀዳማይ ቆሮንቶስ ምዕራፍ 15 ምሕያሉ ምብርትዑ ብዙሕ ነገር ምግባሩ ሲ ጸጋ ኣምላኽ ኢሉ ኣነ ይኮንኩን ኢሉ እታ ኣነነተይ ሸኮ ግን ይምላእኒ ኢለን ለይቲ መዓልትን ዝሰሞ ናይ እግዚኣብሔር ጸጋ በዓል ተጠቂሙ ኢሉ እግዚኣብሔር ስሙ ይባላል እቲ ዘለኹዎ ግና ጸጋ ኣምላኽ እየ ዘለኹ ካብ ኩላቶም ዝበዝሕ ከዓ ጸዓርኩ እምበር እቲ ንዓይ ዝተዋሃበ ጸግኡ ዝከወቱ ኣይኮነን እቲ ምሳይ ዘሎ ጸጋ ኣምላኽና እዩ እምበር ኣነ ኣይኮንኩ እግዚአብሔር ይመስገን እስኪ ወላ ንእሽተይ ትብል እቲ ምሳይ ዘሎ ጸጋ ኣምላኽ እስከበለ ምሳይ ዘሎ ጸጋ ኣምላኽ እምበር ኣነ ይኮንኩ ሕጂ ተዓነ ኢሎም መዓንቲ ክነጥፋ ኢና ኣነ ትብልካ ክትሓቅቓ ኢየሱስ ጎይታ እታ ኣነ ንብላ ነገር እንታይ ክገብር ኣሎ ክትደቅም ኢለ ኣሎ ሽዑ ግሬስ ይመፅእ ሽዑ ክንድሕን ኮለና ከዓ ንሕና ሓጢአተኛታት ኢና ምንም ንጠቅም ነገር የብልናን ኢልና ኣብ ኣምላኽ ክንረክብ ኮለና ከዓ ምድሓን ንረክብ ምድሓንናን ምጉያይናን ምስላጥናን ሲ ኩሉ ካብ መን ማለት እዩ ካብኡ ንኽድ ጂ ሮሜ ምዕራፍ 11 መወዳእታ ከባቢ ኩሉ ካብኡ ንዑ ብኡ ድማ ኢሎ ስሙ ይባላል ዝኸውን ዘበለ ብምሉእ ካብ መን ማለት እዩ ካብ እግዚኣብሔር ሓሳብ እግዚኣብሔር ዝፈልጥ መን እዩ መን ከዘማኽሮ ኢሎ ወዳጀይ መዓሙቕ ኢልዎ እስኪ ካብ ልዕል ኢልካ ኣንብበና እጅ ስ ኩሉ ካብ መ ማለት እዩ እሺ 11 33 ጀሚርካ ወዳጀ ተምር ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ወዱ ክንደይ ብዓሰር ዘይርከብ እዩ መገዱ ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ዘማኽሮ መን ከ እዩ ቀደም ገለ ዝሓቦ እሞ ዝፈድዮ ኩሉ ካብኡ እዩ ብኡ ንዕኡ ድማ እዩ እሞ ንዕኡ ዘለዓለም ክብሪ ይኹን አሜን እስከ ኩሉ ካብይ እስከ በሉ ኩሉ ካብይ
تمسكن يكون كل خبوي بون نعون دماي سلازي اتزغول كاب اغزابيري اتي نغبرو دما اغزابيري مودا تاني نخبر اغزابيري حوات سلازي نانا نبلو ነገር ሲ እስኪ ናቲ نبلو ነገር የለን በሉት የለን ተረት ይላል ማለት አስተራ የለን ኦኬ ሀጂ እታአረስትና ነው መስጊና ተለወጡንበር አይተም ሶላታ ስለምታይ ተለወጡንበር አይተም ሶላታ እስካታ ተለወጡንምሳ ተለወጡንበር ማለት እንታይ ማለት ይምልዋጥ ካብ ሓደ ቀደም ዝነበርናዮ ናብ ሓድሽ ናይ እግዚአብሔር ሐሳብ ካብ መጀመርታ ዝነበረ ሐሳብ እግዚአብሔር መምጻ ማለት ምልዋጥ ማለት ታስሊ አላ ተወራ ቢያ የለው አንዴ ቆይና በቲያንተ ዝብላና ተረከብ እስኪ ታሽ ግበራ ኮኔ ለምሳ ያሰለ ሞሬ ወሰለ እዚህ ሰይድ ልገብረው አልሐርብ ስለዚህ ይርሳ አው ወለካ ከተመረን ሰይድ ጌርካ ከተመረን ነው በይ ያዋተ ከም ስለ ተማሃርና ሰይድ ጌርካ ተመረን ሁሉ ጊዜ ካብዙ ተባይወጽ መልእክት ነው እስኪ የታማከተው ተቀበላ እኔ ታይፕ ፒክቸር ትሬነር ምን አለ ዝልክ ዘና ሙሉ ጽምብላለ ሪሆም ሐን ክልተ ጽምብላለ ሐን ጽምብላለ በተሐደ ወገና ካለ አይነት ሕብሪ በተሐደኻ ሙሉ ሕብሪ ነው ሕጂ እቲ በተሐደ ዘሎ ሕብሪ ድብዝዝ ድበለ ሪሆም ወለው ንሱ ሕጂ ምምሳሌ ነታንቲ ክትመስላ ወላ ማለት ግን ንዓ ይቆለ ኤግዛክትሊ ግን ንዓ ትመስል ምምሳል ማለት ከምዚ ነቲ ነገር ነቲ ከባቢስ ምምሳል ማለት ንኣብነት ንሕና ንዓለም ክትመስሉ ኣለኹም ክብለና እንከሎ ዓለም እንታይ ትገብር ናታ ሲስተም ኣለዋ ናታ ኮስሞስ ኣለዋ ናይ ዓለም ሲስተም ስለዚ ንሕና ዝተፀዋዕናዮ ናይ ዓለም ሲስተም ክንገብር ኣይተፀዋዕና ናእጂ ናይ መንግስቲ ኣምላኽን ሲስተምን ናይ ዓለም ሲስተምን ሰማይን መሬት ናይታ ኪንግደም ሲስተም ንጉስ ኣለዋ ባህል ኣለዋ ኩሉ ነገር ኣለዋ ወላ ኣተሓዛዘናና መርዓ ገባበራና ኩሉ ነገር ሓቂ መፅሓፍ ቅዱስ ፍልይ ዝበለ ብሙሉ ፍልይ ዝበለ ሕጂ ናትና ሲስተምን ናይ ዓለም ሲስተምን ጨሪሹ ኣይራኸበን ግን ክንፍጠር እንኮለና ንመን ክንመስል ኢና ተፈጠርና እዚኣ ተቐዲ ሕጂ ክንመስሎ ዝግባአና ተነጊርና መፅሓፍ ቅዱስ ከነንብብ ኢና ማለት እዩ ንመን ኢና ክንመስል ኩሉ ግዜ ክንዓቱ ክንወፅእ ንመን እናረኣና ክንዓቱ ክንወፅእ ዝግባአና ክንመስሎ ዘለና ኣሎ ይሕዋት ንዓለም ዘይኮነስ እስኪ ንክርስቶስ ከመሉ ክርስቶስ ክንመስል ኢና ተፅውዕ ተረ ሞ ኳሕኳ ሓቢልኩም ነቲ ውሽጢኹም ሲ ትመስል ኣለኻ ዶ እስከበል ትመስል ኣለኻ ክትዓቱ ክወፅኡና ሕድ እስከበል ሞ እስኪ ምሰል እስከበል ክርስቶስ ለዋህ ይብሎ ክርስቶስ ፍቕሪ ክርስቶስ ምህረተኛ ይበሎ ኣለካ ድኹሙ እንተዘይብልካ ተጠራጠር ጎይታ ኹሙ ኣብቶም ትሽዕሩ ፆር ዝኸበለኩም ምእናባይ ኣነ ክዕርፈኩም ኣነ ለዋሂ ፆረይ ድማ ቀሊል ካባይ ድማ እንታይ ይበሉ ተባሃሩ ኣነ ድማ እንታይ ኢሉ ለዋሂ ኣላበታ ንውዝና ሕጂ ዝተለወጠ ሰብ መንፈስ ኣምላኽ ዝሓደሮ ሰብ ብትክክል ጎይታ ዘለዎ ሰብ ካራክተሩ ነዚ ዝመስል ዛትስ ዋይ ሮሜ ምዕራፍ 12 ነዚ ካራክተር እዚ ሰብ ከይተለወጠ ኣገልግሎት ብታሕቲ ፅይፎ ኣሎ እቲ ዝምህሪ ከምዚ ገይሩ መሃር ትገለግ ዝገብር ከም ዝገብር ኩሉ ኢሉ በዚኻ ትሓልፍ ከለ ኣነ በዚ ክሓልፍ ዘለና በዚኻ ትሓልፍ ፍረ መንፈስ ኣለ ወይ ኣለካ ዶ ፍረ መንፈስ ኣለክ ዶ ኣለኒ ዶ ክንፍትሻ እዩ ዘለና ኣሕዋት ሎሚ ናይ ምምራሕ ጊዜ ኣምፅኡ ዘሎ ጎይታ ናይ ምልዋጥ ጊዜ ናይ ምስራሕ ጊዜ ናይ ፍቅሪ ጊዜ ናይ ምትሓዝ ጊዜ እግዚኣብሔር ሂቡ ደሎ ኣምኖት ኮንደምን እዩ ጀስት የዘኻኽረኩም እየ ዘሎ በዓል ክንዘኻኽር መንፈስ እግዚኣብሔር ይዛረበካ መስትያት ክንገብሮ ዝግባአና ናርዓናይ ክንወፅእ ዝግባአና ንኣዘር ኣይኮነን መሓር ይኮነን ወኮነን ኣይኮነን መና እዩ እስከ ጎይታ ይበል ጎይታ እዩ ንጎይታ እናረኻኻት ወይ መምሳልን ምልዋጥን በበይኑ ትርጉም ኣለዎ መምሳል ግዳማዊ
ምልዋጥ ግን እስከ ውሽጥ ይበሉ ይለቅማ ስቆራና ማለት ምምሳል ግዳማው ምልዋጥ ግን ካበይ ካውሽጥ ሓደ ዴተ ማህረሰብ ጻዕዳ ጋውን ገይሩ ስቴቶስኮፕ ገይሩ ገለ ንዓ ቼክ ገብረካ ሕክመካ ተይልካ ኣይፈለጥካን ከምኡ ዓይነት ምዃኑ ወይ ኣብ ሕክምና ተፀኒሕካ ኮፍ ኢሉ እንታይ ኢልካ ክትሓስብ ኣታተዛረበ ሓኪም መዓስኻ ሓኪም ዘይምዃኑ ትፈልጥ ነው ዝተዛረበካ ካብ ውሽጡ ሰውፀን ኣይፈልጦን እያ እሱ ዝፈልጥ ብዛዕባ ካሊእ ሕጂ ኣነ ከምዚ ክኸውን ኣለኹ ከሎ ካልእ ዓይነት ዘረባ ክዘረብ ከሎ ሓቂ ዶክተር እዩ ትብል ማለት እዩ ስለምንታይ ካብ ውሽጡ ዶክተር ኣይኮነና ክዳን እዩ ተኸዲኑ ዶ ሕጂ እቲ ለውጢ ብደገ ተሪዮ ሸዋ ኣይኮነን እቲ ለውጢ ኣበይ ዘሎ ኣብ ውሽጢ እዩ ሓደ ኢንጂነር ወይ ሓደ ዶክተር ብትክክል 7-8 ዓመት ተማሂሩ ዋላ ጋውን ኣይግበር ኮፈል ከዘራርበካ ከምዚ ከምዝናለካ ኩለካ ከሎ ክነግረካ ይኽእል ኣድቫይስ ክገብረካ ይኽእል ከምዚ ከምዚ ፀገማሉ ምስ እቲ ኩሉ ንስኻ ዘይስማዓካ እሱ ዝፈልጦ ነገር ክነግረካ ይኽእል ስለምንታይ እንተይታ ካብ ውሽጡ ዝተቐየረ እዩ ዝተማሃረ እዩ ኩሉ ዘለዎ እዩ ስለዚ ለውጢ ምንዋጥ ማለት ካብ ምንታይ ይብላ ኣለኹ እስከ ካብ ውሽጢ በሉ ካብ ውሽጢ ስሙ ይባረክ መጽሐፍ ቅዱስ ብሩክ ስለ ዝኾነ ኣብ ትንቢት እንታይ ምስሉ ሕዝቅኤል ምዕራፍ I think 36 ናይ ምንታይ ልባ ውፅኢሎም ኢሉ የስ ናይ እምኒ ልባ ውፅኢሲ ናይ ስጋ ልቢ ድማ ክህቦም እዩ እዚ ትንቢት እዚ ኣብ ሕጂ እዋን የህዋት ክፍፀም እዩ ዘለዎ ኣባና ንዳሕራይ ግዜ ዝኸውን ነገር እዩ ተዛሪቡ ሕዝቅኤል ኣብቲ ዳሕራይ ዘመን ናይ እምኒ ልቢ ከውፃለን በርከስ ኣብ ሮሜ ምዕራፍ 1-2 እምኒ ኮይንና ተረኺብና እዩ ግን ጎይታ ኢየሱስ ክርስቶስ ምስ መፀ ግን ናይ ስጋ ልቢ ክህበና ከምቲ እሱ ዝደልዮ ክቕይረና እግዚአብሔር ሂዝ ሬዲ ፎር ኣስ ንሕና ናብ ኣምላኽ ምቕራብ ኢና ዘለና ንሕና ናብ ቃል እግዚአብሔር ምቕራብ ኢና ንሕና ኢና ክንፅሊ ዘይንደሊ ንሕና ኢና ንኣምላኽ ክንሓቶ ዘይንደሊ ንሕና ኢና ብመጠን ዝፀለናዮ ብመጠን ዝደለናዮ ብመጠን ዝፀማዕናዮ ሂሸፒናስ ትፈልጥኩም ሼፕ ከምዚ ገብረና ናይ እግዚአብሔር ቃል ምፅላይና ከምዚ ድውጠና ትፈልጥዶ ምብካይና ቅድሚ እግዚአብሔር እይ ምባልና ናይ እግዚአብሔር ፍቕሪ ናይ እግዚአብሔር ምሕረት ተተረዲእና ናይ እግዚአብሔር ፀጋ ተተረዲእና ለውሃት እግዚአብሔር እናስተንተና ክንኣቱ ክንወፅእ ከለና መሓዛይ እናተቐየርካ ካ ትመፅእ እንታይ ንኸውን ዘለዎ ስጋብቲ ዝብለካ ሰብ ስለዚ እንታይ የለየና እዩ የሕዋተይ ምልዋጥ የለየና እዩ ንዓለም ምምሳል ዘይኮነስ ነቲ ክንመስሎ ዝግባአና ድማ ክንመስል የለየና እዩ ነዘን ክልተ ነገራት ከነስተውዕለን ኣለና ስለዚ ምልዋጥ ማለት ብናይ ግሪክ ቋንቋ ሜታፎርስ ወይ ካብ እንግሊሽ ሜታሞርፎስ ይባሃል ቱ ኮንፊርም ብትግርኛ ድማ ምልዋጥ ዝብል ትርጉም ድማ ኣለዎ ካብ ነቲ ዝነበርካዮ ነገር ሓዲካስ ነቲ ሓደ ክትመስል ኮለካ ቅድሚ ሕጂ ትገብሮ ዝነበርካ ገዲፍካሲ ናብቲ ክትገብሮ ኣምላኽ ዘዳለወካ ነገር ክትቅየር ክትፍትን ኮለካ ምልዋጥ ይባሃል ትራንስፎርሜሽን ምልዋጥ ማለት ትራንስፎርም ምግባር ምልዋጥ ምቕያር ማለት እዩ ብካልእ ኤግዛምፕል ከረዳኩም ንኣብነት ደርሆ እንድሕር ደርሆ ድያ ትወልድ ኮና እንታይ ትወልድ ሰላም ኢልኩም ኣሎ ደርሆ ይኮነ ትወልድ ሰብሰብ እዩ ደርሆ እኳ ትወልድ ሕጂ ደርሆ ዝወለደቶ ንኽትልወጥ እንታይ ክትገብር ኣለዋ ደርሆ ክትገብር ጫጫሕ ሕቑፍ ኣቢላ ሽሉ እንቋቑ ዕዳጋ መልሻ ትኸውን ወይስ ደርሆ እያ ትኸውን ደርሆ ስለዚ ንሕና ከምኡ ኢለና ናይ ቅድሚ ሕጂ ዝነበርናዮ መንነትና ኩሉ ጫጭሕናሲ ንመን ክንመስል እስኪ ንጎይታ ዝገበረ ንጎይታ ክንመስል ንሱ ከምኡ እዩ ዝደሊ ኮምፕሊትሊ ካብ ፅፍሪ እግርና
حسابنا وشتنا لبنا عمرنا كلنا ترانا كريستوس كنمثل أملاك زين change كقبرنا علينا لو تشوت أنا تقربني حواري أقولس مدمدو يو لكم أنا بتعرف تقرب قال أنا يكون كنزنا بردنا زبرسن الناس لوت الناس لوت الناس تغير الناس تغير الناس لوت الناس بتسأل الناس وسخة تيجي أبي تسوي صعود الناس كبري يزخير كبر السوي يقول سلسلة تاني لنا بس كمل وقت بلو قالوا كوتش رفع له كل زين ما بوكوتش في نفس طبيعي هنا هذا ما بكريستوس انتلوس انتاي لينا لكن أنا ما يقولنا هذا بكريستوس تلو لو ما عندي قويتا يسوع كريستوس أبي أستقبل السر لو ما عندي هيز نيو لكن أنا بزبها نقدر توعي يلا لو ما كان بتلاقي كلام كوينا الناس تنتنا نقدر لنا قويتا خلص الناس لا كلام نذكرنا كم زين يقولون أتانو ما يبي السحر عندش فترة بقويتا يسوع كريستوس بدمه مستعدك زواج عرايقة سامي قوم زبنا كازم قال እግዚአብሔር ግን ከፍ ይቆን እንደምደሉ እተጣ በክርስቶስ ዘነሱ ስኩናኔ እንታይ የብሉ አይተቆና ተቆኒ ካይተታው ሪግሬት አይተቅበ በጎይታ ያባ ሐዲስ ፍጥረትሃ መንነት ካፍለቶ መንነቱ ፈለጽምና ተሐደሰና ተቀየረ ይዝራል ما حد يظن أن هذا يوصلك تنفلت مالك إذا كان يفعل نعمل حسابات أمشي يوصلك نعم أنا بكريستوس أنا حد شيء قلنا أبغى خير نعم الصبر زمن حال كنت حال كرينا تبي محدث حسابكم تحسب زمن كان مزوجنا سب حسابي بتنا قدامه بحساب الجملة سب كابت تصدق لبو انتي زارجينو صدق يزارجينو كابت كفو لبو ما تاجر كفو ما سب نتز ززناو يوش يعاصقو خيرو از برينسيبل اورينج زري خاص اورينج خاطر مثل لمن يكون خاطر مثل سلازي تزرين كذا لو زرينا كريستوس زري كاب زيت طف زري لو سمي بار مدحنا كاب زيت طف زري لا بيتا يسوع كريستوس زر لنا وشتا سلازي زري زي كوكون يزلو مستزرع كريستوس يزبوكن نكريستوس زمسل كاركتر يزقب ملوات رينا لنا ممسال كونفيرم مالتي ممسال كا to fascinate like ممسال ويكا confirm to the same pattern أرتينا English بقى نحدا نقدر لك خمسة لو كان بس يكون هذه حاجة قصنا كل خانة حددنا يكون كل أنا قصنا حدا يكون نفلت جن حدا pattern علينا حدا موديل علينا موديل نعمل إيه كريستوس كل هذا نمكن بس كويس عجلنا كريستوس هجي الوقت كنا نغير كنا يكون نجودر ممسح وشتنا بدنا بقى عندنا يتفاعلنا معك أبي هذا ديستري كامباني هانت ما قريت ديستري سر من الكوينة مجمرتا هانت ديستري بسر شو مسر من الديستري فورما يدالولا أداليو شو نتاجست حفا بلا موجب كانت تي حوز مصري خمولو زناخ حاوي أو يبدخلوا خمس جرام شو نقص بالنسبة له لك كم تحت زنبرة دستي عطوات كده ما شو صار شيء تدستخاف قبل نهار بينهم نعى يوزوا يفسسوا نتي برد نتحت سين مالتي زي ما خاخ أو فسس مسبروا فنو مسبروا ينقص نيني تمسك توت نتيا حجزي أبيا زلا موديل باتن يا موديل سلسل بويتا كل هذا تشبه نقرأ انتهي تلكم نعوز مثل كاركتر نحن تفينا نحن حسب نحن من قدي ولد نقرأنا كله تدربيسي
سنايكم كرهوا أبسلامكم كرهوا أبيكم كترهوا أمركم من تكون كريستوس قويت يسوس رومي معرف شو مونتا في كيدنا كلها رومي معرف شو مونتا كان إسرائيل شعتن كم تزبل تشوف كنا نبينا عم لاقت مسجنهم نتم كلام فرطهم نسول وزحات حواسي وقرون نتخوّن نسول نخمسوا كلام مدروا نتم كلام مدروا عاداتهم كتصوعوا نتم تصوعوا عاداتهم بالماس لهم نتم نسبقهم عاداتهم من أخبار آمين سلازي نتم تصوعوا ميلهم نحن تبعنا لبون كبير أصدقنا حكي قديسنا فخلينا لبويتا مو داتا لمن كل مسلم كريستوس نمسلون لبويتا يسوع كريستوس كدماي كلا كورنثوس معرف 4 مو داتا خبر دما كمي غيرنا كم ندوت دما كن استوينا نرايو كل وقت يتابع فايكو كاتل زلوت ناجي أجر منفسي زلوت ناجي أجر قال the more you meditate the word of God you will find it different ركب كام سجي أجر قال ناجي أجر قال كتقبرهم كلها حسابات كابو ناملا بدحوم نتوش تقانا يكلم زنبرا بيعيفو حساب ناجي أجر قال تحسن قبرك من تلكم ناجي أجر قال أو سحيفو لو أبدا أنتوا يزنبكم حساباتي كم حساباتكم أيكونا من قد لكم من قدكم أيكونا مسبلا شعور قال جي عليا تي أنا تصدق عليه إذا أنا زلوا خوكا كيس لتس لا بايتا قبرني أنا لا سيد نجا نكال مسلتي عقلي زمن أسمعتي أوكي زيادة من فسي قال خبز الجمل كلا يقولون تسمع على 4 اتبعتهم بزحات زبزحت سكان المغري أملاك مسكانا من عزيز الدو نقوم زيكم نتاهم الشعادة حد لا تتسروانا على ذلك السلطان هيدرا على الملوك رزين كبرين يدالونا سوري أنا حوالي كذي كي أريتها كلا كورنثوس معرف سلسته كم أسرة رماتي Kenapa abdi buni kilan kamu kalau dibukus sesuatu magareja seorang imati ayat antar orang nemo hasawam dan jiza alo seorang ini mesti namru zurbuhiyu nabuai tamis terbaru segera itu magareja antar iyo buitas manfasiyu aku manfas buitas zurbuh ma abu halamat alo احنا اولادنا بنا بخلوص قلت نتخبري بويتا كم بمسجد ديالنا ناتمتنا يوم كم كاب منفس بويتا كاب كبرنا كبري ناخذ مسجد على الوطن آمين ريغم الله وتعالى زي قال زي بتاع مسبرنا مززلنا مصحف قدس نحن كلاتنا بقول قلت نتي كبر بويتا كم مسجد جيرنا النات أمتنا نعم النات أمتنا نعم بويتا النات أمتنا ها كاب منفس بويتا كاب كبري نعم مثل أرأي دما نلوت إلو سلازي كنلوت نريو نغري إلينا نتمتو نغري إلينا أخواتا شو مستقال مستمنفس نعبر نعم كيدو كلنا نبويتا النار عنا وحسب بويتا النار تردعنا أبسمس ألو كيزي هيوتنا تلوت على الرباينا إننا قدفنا يعني تكنتي نعلم هيكم سروز بالنجار إن حالنا بزي عفنا تلوتنا عن كيد كلنا نفس ما بقالنا الرب يسوع كريستوس بيتنا كبرنا عم نعمة أوكي سلازي نحن أبينا أجي أمتنا زلوا أبت مزحف قدس الناس هذا سنا نفقري أملاح نجاري حساب مهرة أملاح حساب أملاح من قد أملاح
እናፈተሽና ክንከይድ እንኮለና ንገዛ ርእስና ድማ ነቲ ቃል ከነግዝኦ ክንጅምር እንኮለና እናተለወጥና ንመጽእ ሕጂ እቲ ምልዋጥና ንኣምላኽ ኣይኮነን እስኪ ንዓይበሉ ንኣኻይ ሰናይ ሓሳብካ ኣብ ሂወትካ ክብሪ እዩ ዘምጽእ ህያዋይ ምዃንካ ኣብ ሂወትካ ክብሪ ዘምጽእ ኣብ ናብራኻ ለውጢ ዘምጽእ ኣብ ኣካይዳኻ ዝተለወጥካ ክትመስል ብትክክል እግዚአብሔር ህያው ምዃኑ ንስኻ ኣብነት ትኸውን ማለት እዩ ኣበየሎ እግዚአብሔር ንዝብል ሰብ ንኣኻ ካብ ሓደ ዘይጠቅም ነገር ናብ ዝጠቅም ነገር እግዚአብሔር ምሰምፀካ ህላውነት እግዚአብሔር ብኣኻ ይግለጽ እግዚአብሔር በአኻ ይኸብር ስሙ ይባረክ እዋ በርከስ እዚስ ከምዚ ነይሩ ሕጂኻ ከምዚ ነይሩ ክብሎ ሰብ ሰሚዕኩም ትፈልጡ ዶ ሰሚዕኩም ትፈልጡ ዶ ኣነ ሰሚዐ ይበልጥ ድዘንበር ሰሚዐ እዚ ሓውስ ከምዚ ነይሩ ትማሊ ከምዚ ይገብር ነይሩ ትማሊ ሎሚ ግን እግዚአብሔር እንታይ ገይርዎ ለዊጡ ቀይሩ ካብዚ ዘሐጉስ ነገር አለ ድዩ የለን ኦኬ ስለዚህ እንቅምጦ የሕዋተይ ምህረት አምላኽ ጸጋ አምላኽ ህያውነት አምላኽ ፍቕሪ አምላኽ ጽድቂ አምላኽ ሰላም አምላኽ ሓጎስ አምላኽ ምጽንና አምላኽ ህላውነት አምላኽ ዘኪርና እናዘከርና ነው እናጠመትና ንስጋና ህያውን ቅዱስና አምላኽ ባዘብል መስዋዕት ጌርና ለእግዚአብሔር ከነባረበሉ ንጅምር ሽሩ በመሕዳስ ሐሳብና እንታይ እንዳሆነ እንዳንመጽእ እናተለወጥና ልንመጽእ ኣብነት ክበኩይ ብዛዕባ ህያውነት አምላኽ ኣብ ሉቃስ ምዕራፍ 2 ኢለን 6:43 ከምዚ ዝብል ቃል እግዚአብሔር አለ ጽቡቕ ኦም ክፉእ ፍረ ዝፈሪ ካብ ጽቡቕ ኦምሲ ክፉእ ፍረ ዝፈሪ የለን ካብ ጽቡቕ ኦም ክፉእ ይፈሪ እዩ ኣዋዕተ ነገር ወይስ ክፉእ ኦም ጽቡቕ ፍረ ዶ ይፈሪ ኢሉ ኩዌሽን ሓቲቱ ኣብ ሉቃስ ምዕራፍ 6 ኩሉ ኦም ካብ ፍሪኡ ይፍለጥ እዩ ስለዚ እቲ ጽቡቕ ምዃንካን እቲ ሕማቕ ምዃንካን ይፍለጥ እዩ ክፉእ ብምዃንካ ትፍረኻ እዩ ዝፍተሽ ማለት እዩ ጽቡቕን ህያው ምዃንካ ወይ ከዓ ማለት ንኣምላኽ ዝሕጉስ ኣካይዳን መንገዲ ዘለካ እንድሕር ኮይንካ ድማ ካበይ ዓይነት ዘርኢ ተዘሪእኻ ከም ዘለኻ ይዛረብ ማለት እዩ ኣሕዋት ስለዚ እቲ ህያዋይ ሰብ ካብቲ ጽቡቕ መዝገቡ ልቡ ጽቡቕ የውፅእ እቲ ክፉእ ድማ ካብቲ ክፉእ መዝገቡ ልቡ ድማ ክፉእ የውፅእ ኢሉ እቲ ህያዋይ ሰብ ጽቡቕ ናብራ እንዳነበረ እዩ ዝመጽእ ህይወቱ ዝተመሓየሸ ናብሩ ዝተሓየ ንኽንደይ ሰባት ንቕንዓት ዝኸውን ሰብ ኮይኑ ዝርከብ በዚ ሓሳብ በዚ ምሕዳስ ሓሳቡ ዝተለወጠ ሰብ ሪያሊቲ ይነግረኩም ኣሎ እዚ ብጣዕሚ ጽቡቕን ዓሚቕን ብሂል እዩ ዝዘረባ ሰብ እዚ ድማ ሰብ ዝዘርቦ ከም ዝዓፅድ ዝዛረበና ቃል ሰብ ነቲ ክኾኖ ዝደልዮ ነገር ነቲ ዝወሰኖ ነገር ኣብ መወዳእታ ናቱ ባይ ፕሮዳክት ይድኸ ናቱ ውፅኢት ይድኸ ተወድያ ኦኬ ከምቲ ኣብ ላዕሊ ጽሒፈዮ ዘለኹ ህያዋይ ሰብ ብምዃኑ መጀመርያ ዝረኽቦ ኣብ ውሽጡ ሰላም ውሽጣዊ ሰላም ኣሎ በዚ ሓሳብ እግዚኣብሔር ዝመላለስ ንሓሳብ እግዚኣብሔር በቃ ወዲ ክኸይድ ንዝብል ሰብ መጀመርያ ኣብ ውሽጡ ተዓርፍ ሰላም ኣሎ ኣብ ደገ ሰላም ይብለምን ኣባኻ ግን ሰላም ኣሎ ክርስቶስ ኣባኻ ብምህላው ብምዕዳርካ ንክርስቶስ ብምምሳልካ ውሽጣዊ ሰላም ኣለካ ውሽጥና ድምስክሮ ሓቀኔ ተጋደ የስ ክርስቶስ ሰላም ስንዝብል ኢየሱስ ሰላም ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነን እቲ ኣብ ክርስቶስ ኢየሱስ ዘሎ ሰላም ዓለም ክትረኽቦ ዘይትኽእል ሰላም ብብዙሕ ነገር ከም ዓለም ትደልላ ግን ቴምፖራሪ ይበቃ ኣብ ክርስቶስ ተጸገረ ንክርስቶስ ተቐበለ ናይ ክርስቶስ መንገዲ ክመላለስ ዝወደእ ሰብ ህይወቱ ሰላም ስለዚ ሰናይ ነገር ካብ መጀመርታ ዝጅምር ንስኻ ሰናይ ክትከውን ካብ ምንቃል ካባኻ ዝጅምር ንኻልኦት ጽቡቕ ሓሳብ ዝገብር ሰብ ውሽጣዊ ሰላም ኣጋበትን ድማ ኣለዎ ኣብ
ሰናይ አምላኽ ብምዃኑ ብምርዳእኻ ንስኻ ንዓኻውን ሰናይ ክትገብር ኣብ ውሽጥኻ ይድርቐካ ሰናይ ክትገብር ብምድራኽ ድማ ኣብ ውሽጥኻ ዝስማዓካ እንታይ ኣሎ ሰላም ኣሎ እስከበል ዕጋበት ድማ ኣሎ ኮመን ሴንስ ስለዚ ካብ ሓሳብ እግዚኣብሔር እንታይ ንግበር እስከ ኣይንርሓቕ እስከ ንበል ኣይንርሓቕ ካልእ ሰናይ ትገብር እንድሕር ኮንካ ድማ ኣትራክቲቭ ኢኻ ሰሓቢ ኢኻ ናይ እግዚኣብሔር ሓሳብ ዘለካ ሰብ እንድሕር ኮንካ በቃ ሕጊ በቃ ከምቲ ሕጊ ከምቲ እምኒ ደርቢኻ ንታሕቲ ዝወርድ ሰሓቢ ነገር ኣለካ ማለት እዩ ኣትራክቲቭ ኢኻ ህያዋይ ሰብ ኣብ ዝኸዶ ቦታ መብራህቲ ይትኸው ጸልማት ዘይኮነ መዕገርገሪ ዘይኮነ ረባሺ ዘይኮነስ እንታይ ይትኸውን ብርሃን እስከበል ብርሃን ንዚ ጸልመቶ እንታይ ይኸውን ብርሃን ይኸውን ብርሃን ክትከውን ኢኻ ተጸዊዕኻ ንኻልኦት መፍትሕ ክትከውን ኢኻ ተጸዊዕኻ ኣነ መፍትሐ ይበል ክርስቶስ ዓባኻ እንድሕር ከተንግሶ ጀሚርካ እንድሕር ኣምላኽ ተጸጊዕኻ መፍትሕኻ ትኸውን መፍትሕ ኮንካ ትደሊ ንስኻ ኢኻ መፍትሕ ዳንኤል መፍትሕ ነይሩ መፍትሕ ነይሩ ዳንኤል እቶም ሕልሚ ምስ ሓለመሲ እቶም ምስ ዝነበሩሲ ነቲ ሕልሚ እንታይ ገብሮ ነይሮም ድፈትሑ እዮም ነይሮም ኣበ ምስ በፅሑ ግን ክፈትሑ ይከኣሉ ኣንታ ዝሕልሚ ዝፈትሓለ መን እዩ በቃ ጸጥ ኢሎም ሽዑ ክሳዕ ዘጥፎም ይድብል እዚኦም በቃ ሓቆመ ኢሉ እቲ ምስኦም ብዙ ዝነበሩ እቲ ሕልሚ ዝፈትሕ ግን ምስ እግዚኣብሔር ርክብ ዝነበሩ ኣነ እውን ኣይፈልጥኒ ንስኪ ክሓቱ ኢሉ ከማን ዳንኤል ነዚ ሕልሚ እዚ ክፈትሓልካስ ንዓምላኽ ተንበርኪኸ ክሓቱ ኢሉ ንመፍትሒ ዶ ኮይኑ ኣብ እግዚኣብሔር ዝተጸገየ ሰብ መፍትሒ ዘምፅእ ስሙ ይባረክ ኢየሱስ ጎይታ እዩ ስለዚ ኣሕዋተይ ብምሕዳስ ሓሳብና ምልዋጥ የድልየና ክልወጥ ኣለና በቲ ናይ ቀደም ዓይነት ህይወት ብኡ ክንዛረብ ብኡ ክንቅኒ ክንከይድ ክንነብር ኣብ ቸርች ክነመላለስ ዘበና ሙሉ ኖ ናይ እግዚኣብሔር ፍቓድ ኣይኮነን ፍረ መንፈስ እምበር ክንፈሪ ኣለና ፍቁራት ኣሕዋት ትሑታት ፈቃራት ህያዋት ሰናይ ንደሊ ጽቡቕ ንደሊ እግዚኣብሔር ከምዚ ዝደሊ ናይ እግዚኣብሔር ሓሳብ እዚ ኣምላኽ ፍቕሪ እዩ ኣምላኽ ምሕረተኛ እዩ ኣሕዋተይ ኣምላኽ ዓቃሊ ህውኽ ኣይኮነን እግዚኣብሔር ስለዚ እዚ ክንፈሪ እግዚኣብሔር ይደሊ ኣሎ ነዚ ከይፈረኻ ከተገልግል እንታይ ማዓብስ እሞ እንታይ ማዓብስ ዘላሊልካ ነጣቂር ካብዚ ፕሪሽን ጌርካ ገለመለ ኢልካ ደቀ ወፂኻ ወይ ብገለ ቦታ እንድሕር ነዚ ፍረ ዘይብልካ ናይ ኣምላኽ ትሕዝቶ ዘይብልካ እንድሕር ኮንካ ሰዋት ድኻም እስኪ ክልወጥ ይብል ክልወጥ ይብል ወይታ ክልወጠኒ ይጆ እግዚአብሔር ክልወጠና ኣምላኽ ነታ ትደልይ ነፍሲ ሰናይ ነታ ዝነቐለት ነፍሲ ሰብ እናረኣካ እንታ ክትገብር ኢኻ መስሊካ ሰብ እናተደነቐ ክትጎይ ኢኻ ወዲ ኣወራ ጳውሎስ ወዲ ኣነ ጉዕሊፈ ኢሉ በቃ ደርቤ መንነተይ እንታይ ገይረ ሂቤ ዘለኹ ብፀጋ ኣምላኽ እዩ ዘለኹ ብሓይሊ ኣምላኽ እዩ ዘለኹ እናበለ ወዲእዋ ኣድሚዑ ኸይዱ ከተደምዕ ትደለኻ እቲ ኣነነትካ ደርብ እቲ ቀደም ዝነበረ ኢሉ ናይ ቀደም ውሽጣዊ ናይ ቀደም ሰብናሲ ደርቢና ኤፌሶን ክዛረብ እቲ ብኣምላኽ ዝተፈጥረ ሓዲሽ ሰብ ብቅርስን ብፅድቅን ብቅድስና ክንነብር ሓዲሽ ሰብ እንታይ ግበሩ ልበስፊ ሓዲሽ ሰብ ክለብስ ይሕዋት ኢየሱስ ክርስቶስ ጎይታ ያ ሕጂ ኩሉ ግዜ ሜዲቴት ክንገብር ከለና ነዚ ናቸ ክንገብር ደለና ልክ ናብ ካልእ ናብቲ ናይ ቀደም ከውፃእና እንከሎ ስቕበል ክትብሎ እዩ ዘለካ ሰበል ናው ኣነ ተለዊተ ኣነ ሓዲሽ ፍጥረት እዩ እዚ ናተይ ይኮነን እዚ ኦሪጂናይ ከምኡ ይኮነን ስቶፕ ትፅሊ ቀን ኢየሱስ ጎይታ ኦኬ ምሕዳስ በርባዕተ መንገድታት ዝፍጸም ጉዳዩ ቀዳማይ በመንፈስ ቅዱስ ምሕዳስ ዝመጽእ ናይ እግዚአብሔር መንፈስ ተዘይደጊፍካ እንታይ ክትገብር ኣይትኽእልካ
ክትሕደስ ኣይትኽእልና ክትልወጥ ኣይትኽእልና ክትርሓቕ ኣይትኽእልና ስለዚ ኩሉ ግዜ ምስ ምምዕኻ ምስ መኒንካ ወደለው እስኪ ምስ መንፈስ ቅዱስ ከበል ምስ መንፈስ ቅዱስ ኤፌሶን ምዕራፍ 5:15 እስከውፁ ማዕሲ ክንያቱ ቁፍሪ እዩ እሞ ግዜ ዓዲኩም ከም ለባባት እምበር ከም ሓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ሓያሽ ኣይትኹኑ ዝርገት ኣለዎ እሞ ወይኒ ኣይትስከሩ ዝናቐ ብመዝሙርን ምስጋና መንፈሳዊ ቅንያን ብልብኩም ንጎይታ እንዳተቓመምሉን እንዳደረስኩምሉን ንሓቅኩም እንዳተዛራሩኩም መንፈስ ይምላ አሜን እግዚአብሔር ይመስገን ኢየሱስ ጎይታ ስለዚህ ቀናቱ እንታይ ነው ቀናቱ ኩፊ ዘለና ብንሰማው ቲቪ በገለበለ ጽፎዲና ሰማዕለና ላ ከም ለባማት ከመ ተጠይቁ ከም ለባማት ከም ተመላለሱ ተመልከቱ ዝርገት ኣለዎ ወይኔ ኣይትስከሩ ግን እናተዛራረኩም እንታይ ይምላኹ እዩ መንፈስ ይምላኹ እዚ መንፈስ እንተመጪ ለውጥ ነው እዚ መንፈስ እንተመጪ ለውጥ ነው ምغيار አለ ፍቁራት ሕዋተይ ስለዚህ እግርና አከምዚና ክረኽባ ዘለና ኣብቲ ጸሎትና ክረኽባ ዘለና ኣብቲ መንፈስ ዘለዎ ከባቢና ክረኽባ ዘለና ኣብ ዝርግርግ ዘለዎ ይኮንና ክረኽባ ዘለና ንሱ ብግብሪ ጽድቂ ዘይኮነስ ዘድሓነና ከም ምሕረት ብምሕፃብ ብምሕዳስ መንፈስ ቅዱስ እንታይ ይገበረና ዘድሓነና አምላክ ተመስገን ሕጂ ቀደም ንስኻትኩም ከማታቶም ነበርኩም ይድብለና ቀዳማይ ቆሮንቶስ ምዕራፍ 6 ትዝሙ ትሰርቁ ተብሉ ገለ ከምዚ ከምዚ ትገብሩ ነበርኩም ሕጂ ግን ብመንፈስ ቅዱስ ድማ ተሓፂብኩም ኣለኹም ዝሓፅብ ናይ እግዚአብሔር መንፈስ እዩ ዘፅር ናይ እግዚአብሔር መንፈስ እዩ ፍቁራት بمثل እግዚአብሔር መንፈስ እንዳልተመላለስካ ንምንታይ ከብደኒ ዘይልወጣ ይትበል ምሳሌው አታውተው ድለየው you will find it different ካላይ በቃሉ ቃል እግዚአብሔር በሙሉ ቃል እግዚአብሔር እና ጸናኻ ቃል እግዚአብሔር እና ቀረብካ ክትመስል ኮለኻ ና እግዚአብሔር ቃል ይፈተልካ ና እግዚአብሔር ቃል ከተከፈተልካ አይንተካ ጥበበኛ ፈተው هي يا تكمل واق شريعه ጽኔ ሀት ና እግዚአብሔር ቃል ግን ዝገልጸልካው مخفات ቃል ካሲ አይሰማኩም የብርስ ከበሉ ንገርታትካ ጥበብ ይሁን مخفات ና እግዚአብሔር ቃል ና እግዚአብሔር ቃል እና ተከፈተልካ ኸይድን ኮሎ ብርሃን ይፈጥረካ እና በራልካ ይኸይ ነገራት ወይ ለይ ሰማይ ለካል እዚያ አይናፊያ ሾይት በበኛ ይገብረካ ነቲ እኩይ ነቲ ሰናይ ክትፈልየት ይጀምር ስለዚህ ናብ ቃል እግዚአብሔር ታገብራለና ክንቀርባለና አና እግዚአብሔር ደመስክነው ነው ዓመት ገርናለና ማዓታው ቃል እግዚአብሔር ለንደለና በዚህ እግዚአብሔር ከመይ ዘመስግነው መስይል ከመይ እግዚአብሔር ዝባረው ሲልካ መጣ ትገምልካ أول طب أول مستوى كل متكامل مطلوب قصد أمبك حق እግዚአብሔር ፍጹም ንነፍስ ድማ ታገብራዩ ይመልሳል which is ቃል እግዚአብሔር ማለት ነው ፍጹም ነው እግዚአብሔር ንነፍስ ታገብራ ካብ ሓደ ቦታ ናብ ሓደ ቦታ ታገብራ ይመልሳል ነፍስ በዚህ ፍጥረት ክትከውን ድማ ታገብርኔ አይፈቱኔ እግዚአብሔር نفسي بفلتات يا لا تغيرت معزنات لا عليه تخيل سلازي እግዚአብሔር ቃል የኔና ብሩኻት ይحواتي ሳሳይ ሕብረት ይحوات ሕብረት የኔና ካብ ሕብረት ክፍል የኔ ኣብቲ ሕብረት ናይ ሓቂ ታደ መስልኩም ለውጥታት ማንም አቤት እግዚአብሔር ዝና ሰይደ እግዚአብሔር ኢንዲቪጁዋል ነታቤት ወይ ካ ንገዛ ርሱ ዝፀውዖ ጻዊት አልወሰደ أنا نعفتكم نعيكم سخنك نعي أبغاكم عبز خونه كبر زخونه جيابي رقميتنا سلازي أب حمرة
ምህላውና زي ምህላውና ሎስቲና ንገብር ምፍልላይ ከነ ምጽፍ ኮለና አኼዋና ሐድ ኮለና ማለት ዕብራውያን ምዕራፍ 10 ቃል እግዚአብሔር ገረ ፈርዳው ከዚህ ዕብራውያን ምዕራፍ 10 ከኢስራኤል 4 እስከ 15 ኢየሱስ ክርስቶስ ጌታ ነንህና ንፍቅርን ንሰናይ ግብርን ንፍቅርን ንሰናይ ግብርን ንመነቕራሕ ኣምሓትና ነስተብር እዚ ከዓ እታ መዓልቲ እቲኣ ቀሪባ ከም ዘላ ኣፀቢቕኩም ትርእዩ ኣለኹም እሞ ንሓድሕና ንመዓዓድ እምበር ገሊኦም ልማድ ከም ዝገብርዎ ኣኼባና ዓይነት ገሊኦም እንታይ ዝገብርዎ እስከ ልማድ በሉ ልማደኛታት ኣለዎ ኣኼባ ዝሓዱ ገሊኦም ልማድ ዝገበርዎ ኣኼባና ይንሕደግ ይብላል ኣኼባና ክሕድገና ዝመፅእ መዓት እዩ ዘሎ ልማደኛ እዩ መብዛሕትኡ ከምኡ ዝገብር ግን እንታይ ንግበርና ንሕና ሰብ ስለ ዝኾና እስከ ንመዓድ በሉ መዓድ በቃ ሶር ይባል ዘረባ የለን ማለት ኣይኮነ ሰባት ስለ ዝኾና ኣብ ምድሪ ክሳዕ ዘለና ግን ኮፍ ኢልና እንታይ ንግበር ንመዓድ ልማደኛታት ግን ካብ ቤት እግዚአብሔር አይተርጎም ነና ካብ ቤት እግዚአብሔር ካሰብ ይውጡ ማለት ነው ከምቶም ገበያቶም ልማድ ዝገበሩ ይብላሉ አነ ግን ኣብ ቤት እግዚአብሔር ከምንታይ ይሉ ዳዊት ከም አውልዕ ይሉ እስኪ ደገብ ላይ አብዛ አነ ግን ኣብ ቤት እግዚአብሔር ከም ልምዕቲ አውልዕ ኣብ ቤት እግዚአብሔር ተተኺልካ መሃል እንታይ መስሕብረት መሃል انت እናጸበካ ማለት እናጸበካ ካብ ሓውኻ ሽር እናገበርካ መዝሙር ዳዊት 33 ኣሕዋት ብሓሳብ ሓቢሮም ክነብሩ ክንደይ ሰናይ ጽብቕን ኣብ ድማ እንታይ እዩ በረኸትን ህይወትን ድማ ኣዋህም ቢረና ወይ በረኸትን ህይወትን ኣብ ማእኸል ህብረት ኣሎ ሰይጣን ግራ ይደሊን ክትሓብር ነዚ በረኸት እዚ ክትማቐሎ ካብ ሓውኻ حساب شرك جبرك حق زكاة كل نجار جبرك حبرك أيدني من سيطان سلامتك كتلوت سلزي ليك كبيت في أبير بسحبك كتلوت زي ليك نجزا رسول نيسوق حساب زلوا سلزي كلام أنت هاي المدرة من فسكيوس كلاي كارجي أبير سالسال حبرك راو عيدما مكر شجر شيء في زجاجك don't worry شجر تمسك شيء في زجاجك كل واحد يكون كان صحيح كم من قد جاء بزيز ولا كذا شيء كجبرك تخيلوا انت يبقى كم تجري دوغا كسب دي دم سالك كذا دي دم سالك كذا دي دم سالك عايز سنبل ابنتك خبرت لا وجاء يرمى بديش كاخد تسقع نعم لك الدنيا من قد جاء لك وسخ بالكل تا بحاول بقدمه بفرق حبشة ما عاد يدلا من كاز كم كان زيدا حبشة من لا مدينك شيء من فتح زكاة كم حبشة زنا فيه أو برتل عزيز أبو قامت قل كتشري لك أنا جاه نبي نتوه كم سير كان نبتشتني شيء نبتحسب جي أبي تحسبك هزوك هيدا دعك بيوصلك don't worry يا أبو كم مسلسل بزح سب الشجر يجسم بدي لا بزح مكان أقوى أنت مسأكم يلون ياكم حكي هو كم تاجركم بتصروا كم حابوس جيب بتصروا شجر كم حابوس جيب بتصري هو يبغى تصري شاب كجبر كذا 50 برتانا أبو تخزين لها كم تسوزين اللي يجيكم كذا لها مو يديني كانوا نبتشي بوتاخت بس مو يوقع كان مكان شجر كم ساعة ولا زياسي እግዚአብሔር ሲናበይ ከይድ ስለዝደለ ወንጌል ምሰበኩ ከይሰብኩ ተባይለ ተገበሩ ይለና ተገርፉ ታረሙ ይለና ሽሩክ ምለሱ ኮሎ ዋ ብቁዓት ኮይና እና ተሐጎሱ ሆነ ይለ ብቁዓት ኮይና ተረፍ ይላይለው ናናስ ለአምላክ ነገር ዘለና ኮይና ሰብ ተቆጽናስ ጸውዕም ሳዛሪቦምና ኪዲኖም ሃሪቦምና ይለው ስለዚህ ገና ነገር አባኻ ስለዘነ ይቆም ዝመስለን ገና ነገር አባኻ ስለዘነ ክትልወጥ ስለጀመርከ ናቦታ ኻትኸይት ስለዘለኻ ይብለካሎ ይደፉኻ ምንድነው ነው ስለዚህ መከራ ትልወጥ አለ ማለት
ሳምቲንግ አለው ማለት ነው። ጳውሎስ አይደል ነው ያስ ተውገህ ከስብከታና ለማለት ጳውሎስ ካላይ ቆሮንቶስ ምዕራፍ 10 ተገለፈዋቢ ሰለስተ ጊዜ እግዚአብሔርን ተገበር ኮይኑ ለመንቆ ኤና ነትግራጭ ካባይ ካአለ ከኸይድ መኸራ ከኸይድ መፍስፋት ከኸይድ መንገድ ሁሉ በተራ ሆይ ለይለይ ነው በቸፋዘን ነገር ለይለይ በቃ ይሰይ ነው አሪል ካለ ግን እንታ አፍነካ እስከ ጸጋበሩ ጸጋውነካ ጸጋና እግዚአብሔር ለምድሃን ጥራ አይቆለን መጪ ፍቁራት ና እግዚአብሔር ጸጋ አብት መከራ ጸለል ዘብል አብ ሽክር አብ መከራ ከምትርሶ ይዝገብር ላትካዘይ ና እግዚአብሔር ጸጋ ያህዋቴ ሽሮ ምስተረዶ ጸጋ አለካ መስበሎ ተደልስ ሓደ እንኳ ተዛረብኩ ሞዓይ ማዓሸው ነይረና ሓደ እንኳ ይፈልጥ እቲ ዝረአየ ለይዞሎ ወይስ ሓለፋ ተባይ ተሰፍሮ ከይ ሓሰበኒ ሸለል ኢለ ሓድዋ ብመቃደቲ ኣዝዩ ብሉፅ ራእይ ብዛ ምእንቲ ኸዒበ ከዓ ኣብ ስጋይ ግራጭ ተዋሂብኒ ብዛ ምእንቲ ከዕበ መልኣኽ ሰይጣን ከሳዕየኒ ተዋሃበኒ እዚ ኻባይ ከርፈ ዛዕባ እዚ ወይታ 3 ሰዓት ለመንኮ ንሱ ከዓ ሓይለይ ድኻም እዩ ዝፍጸሞ ጸጋይ ኣኽለካ በለኒ ስለዚ ሓይለ ክርስቶስ ኣብ ልዕለይ ምእንቲ ክሓብር ብብዙሕ ተሓጓስን ብድኻምን ክምካሕ ቀጽል እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም ብጸርፊ ብሓሳብ ብምስጓብ ብጸበባ ሕጎስ እየ እስከ ሕጎስ ይበሉ ብምንታይ ኢና ንሕጎስ ብጸበባ ብጸርፊ ብንዕመት ብኩሉ ነገር እንታይ ክንገብር ኢና ንሕጎስ ኢና እንታይ ግን ያቕለና እስከ ጸጋ በሉ ሓንቲ ጸጋ ጥራና ንእግዚአብሔር ጸጋ ጥራሕ ይምሰል ካልእ ጸጋ እንዳዕተሎ ንኩሉም ክንከሎ ንኽእል ኢና ኢሉ ስለዚ በዚ ብዙ ነገር ዝወርደኒ ኣነስ በዚ ሕጎስ እዩ ኢየሱስ ክርስቶስ ጎይታ እዩ ክብሪ ንኣምላኽ ይኹን ስለዚ ኣሕዋተይ በይኒ ዝኾነ ፈተና እንተበፅሓኩም ሲ ንኩሉ ከም ሓጎስ ተግበሮ ፀንቑ እዩ እዚኣ መበራእት ማለት እዩ ስም ኣምላኽ ተመስገን እዩ ስለዚ እግዚኣብሔር ክልወጥ ዝደሊ ሰብ ይደሊ ኣለዎ ንርእሱ ደልቢዩ ንኣምላኽ እናንገሰ ንኣምላኽ እንታይ እናገበረ ሳሚት እናገበረ ዝኸይድ ሰብ እግዚኣብሔር ክልውጥ ኩሉ ኣብ መንጎና ክረኽቦ ኢና ኢየሱስ ክርስቶስ ጎይታ እዩ ስለዚ ለውጢ የለና ምስ ተለወጥና ኢና ንእግዚአብሔር ከነገልግሎ ኣሕዋት ፍረ መንፈስ ምስ ፈረና ኢና ንእግዚአብሔር ከነገልግሎ ነዊሕ ክኺደና ንኽእል እግዚአብሔር ስሙ ዝተመስገነ ይኹን ክብሪ ንኣምላኽ ይኹን እስከ ንተስሞ እግዚአብሔር ክልውጠና ንዓለም ድማ ቢያ ክንብላ ንሲስተም በቃ ናይ ዓለም ኖ ኢልና ብምሕዳስ ሓሳብና ተለዊጥና ንእግዚአብሔር ዝበቅዕ ክንከውን ኣብቲ ዘመን ሂወትና እግዚአብሔር ክጥቀመና እግዚአብሔር ተዛሪቡና ሓቂድም ኣምላኽ ተዛሪቡና ስለዚ ናቱ ደገፍ ክመፅእ እቲ ዝኸዶ ዘለኹ ዝተሓሊለ ኣለኹ በሉ ይሕዋተይ ንውሽጥኹም ንገርዋ ገለ ነገር ዝሓዘኩም ነገር እንድሕሓልዩ ንኣምላኽ ከም ዝግባእ ጌርኩም ከተገልግሎ እንድሕር ደይክኢልኩም ኣነ እግዚኣብሔር ባዶ ምኳን ናይ እግዚኣብሔር ፀጋ ድመፅእ ናይ እግዚኣብሔር ምሕረት ድመፅእ ኣነ በይነይ ኣይክእሎን እየ ጎይታ ለውጠኒ ቀይረኒ ጎይታ ንስኻ ምስ ተንከፍካኒ ክብርቲ ይኽእል ክልወጥ ይኽእል ከድምዕ ይኽእል ጎይታ እናበልና ናብቲ ዙፋን ፀጋ እቲ ዝኸበበና እንታይ ሓጢኣትናስ ንሙሉ ገዲፍናስ ናብቲ ዙፋን ፀጋ ንቕረብ ይብል ናይ እግዚኣብሔር ቃል ሃሌሉያ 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 ይፅእል ኣለኹ እግዚኣብሔር ኣምላኽ እነሆ ምግባር ፍቃድካ ኣለኒ ጎይታ እንዳበልኩም ይሕዋተይ ግን ሰናይ ክገብር ኣይከኣልኩም ግን ብዘይበኣኻ ሰናይ ከም ዝግበር ፈሊጥ ኣለኹሞ ጎይታ ደግፈና በሉ ይሕዋተይ እርዳእና እግዚአብሔር ኣቦ ጎይታ ንኣኻ እናመሰልና ክንከይድ ጎይታ ብድሕሩ ከነገልግለካ ብድሕሩ ክንጎይ እግዚአብሔር ጎይታ ሰራዊት
فرنا صبق كون بيتا نبارك كون منتان بيتا انه بعد كوينا نبا انا مسال اسك خول وحوته انا مسال بعد هاللويا ኢየሱስ ክርስቶስ ጎይታይ እግዚአብሔር ሰናይ አመንጎና ሐውና ክንጽልይና ፈሊና ሰለስተ አርባዕተ ሰባት ጸሊና ለሚና ዝፈታው ሳና ዝጸለናለው አመንጎና እግዚአብሔር አንሲ ይወል የማሐውና ጸሊና ለሐቂ ዝክሩ አመንጎና ይዘለው እግዚአብሔር ይባርክ የማሐወይ ሎማዓት ጎይታ አነ ቀብሎይ ይወጡ ክትልወጥ ክትቀየረ ለበረከት ከገብሮ እግዚአብሔር አውስቱና እግዚአብሔር ሐሳብ አለው ብዙ ነገር ይደለው ጽፎ ነገር ይዋታ ወዲዩ ከምስ ተማርናው ነው አምላክ መስጊድ እግዚአብሔር ይመስገን አዳና ሐፋቢና ናረጆ የማሐው ክንጽልይ በተባዕት ይዛረበው ማለት ነው በጣም እግዚአብሔር ተጻውዕ ሰለ ለአምላክ ዝደልስ ይዋታ አዛ ተመርከፍ يس صحابه ብሎ ተሱ ተርዲና ሆይ ተሱ ሁሉ ወይታይ ይቀበል ደይ ይመስል ለኩም አለ በላ ተመስልኩም ስለዚህ ሰለሙ እግዚአብሔር ዝንዓ አምላክ አይደለም አምላክ ዝንዓ አምላክ አይደለም ይዋታ እግዚአብሔር አብስራኒ እቲ አባላት ተቀበልና ጸጋ አምላክ ዛይ ጸጋ ይለው ጳውሎስ ሃሌሉያ ዛይ ጸጋ አምላክ አመንኩና ለሱም ይባል ለአምላክ ክብር ይሁን ስለዚህ ሐውዚ አብቀን እግዚአብሔር ከነበረ ወይ ያخلني ነው ወይ መንገድ ይሪዬ ምንም ተጠቅም ኮይና አይራውቁን ብዙ ነገር ወጥጥኝ ወይ ሐጅብን በሙሉ ልቡና ባሃይ ይመጻል ሃሌሉያ ሰሃባ በላይ ማሆይ ይመጻል በሙሉ ልበይ انه አራፋ ተቀበል ወይታ ናብቲ መጽሐፍ ህይወት ክትጽፈን በንስሐ ቅድመ ሐፈር ኢየሱስ ክርስቶስ ወይታ ሆኖ ከአመን ካሙታ በሳልስት ድማ انه ስለይ ከምስተሰ በዚህ ነገር እዚህ አመናለሁ ይቀበላለሁ ወደ መስቀል ነው ንሱ ሻዓን ቅጥበት ናይ መንፈስ ቅዱስ ኃይል አብደለማ ካቲን ንስቀድማን ክትልወጥና ክትርሱይها ተማለስ ነበረ ድዕቅድም ደናብ ነበረ ሕጂ ንአምላክ ተመረው ኩልها ተገብሪها መስይልካ ክትርሱይها حدش ፍጥረት ክትቀውኒها ስሙ ይባረክ ወይታ ንጽለና አምላክ ሐዊት ሃሌሉያ ወይታ ከመማ ነብረ ወለና ስለየ ማሐውና ንስኻ ኢኻ ጸውየኻ ናይ ጸዋና እግዚአብሔር ንስኻ አነዛ ነፍስ ለሪኻ ወይታ ተዓሚኑካ ቅድመኻ ተንበርኪ ብሎ ወይታ ንስኻ ኣብ አምላክኻ እግዚአብሔር ሰናይ አምላክኻ እግዚአብሔር ወይታ ስራሕካ ሞጎና ስለጀመርካ ንመስክረካ እግዚአብሔር አቦ እጅድማ የማሐወይ ከምዛ ዝብላ ዘለኹ ክትብል ኢኻ ቅድመ እግዚአብሔር أنه يسوع كما يقول هذا يسوع نعاي بويتايكا أنه لومي نعلم نعيبه نباها بمولو لبي يمنسأله حاطعته متحللافي كل ነገር انه አመስከን ክድርቢዮ ከምዛ ዘለኽዋ ናባኻ ይፈርማል انه ጎይታ ነቶም ዝተቀበሉ ውልድ አምላክነት ሆኑ መሰል ውልድነት ሃቦ ከምተባለ ናዓይ انه ዲወተይ ካብዛ ለማዓት ጀሚርካ ሓድሽ ፍጥረት ክትገብረኒ ናባኻ ይመጻለሁ ናአኻውን ይቀበላለሁ ንስኻ ካሞት ከምስተሳኻ انه በአፈይ ይምስክራለሁ ንስኻ ጎይታ ኢኻ ጎይታ ስለ ሁሉ ነገር የመስግነካለሁ انه ንዓይ ኣብቲ መጽሐፍ ህይወት ሎማዓንቲ ስለ ጽሐፍካኒ ክብሪ ይበካለሁ በጎይታ በኢየሱስ ክርስቶስ ስም አሜን አሜን ويتان سلحونا أمانيه أبكنها نقرب لنا زمن عنديو
ዘበለ ንስኻ ንወስዳ ቢሬ ክትባልዎ ሽን ኢየሱስ ክርስቶስ ወሉ ዝተባረከ ይሁን ምስተውዓሉ ዝተባረከ ይሁን ቃል አምላክ ይገለጸሉ መጥፋት ቃልካ የምርህ ንገለታት ፍሬህም ተባይ ተጻሕፍሎም ሎሚ ካብዛ ሰዓት እዚኣ ጀሚር ቃልካ ከንብብ ከሎ እቲ ምስጢር ናይቲ ቃልካ ምስጢር ናይ ምድሓን ምስጢር ናይ መስቀል ኣብ ልቡ ክሓድር ንፅልያ ኣለና ወኣምላክ ንብዙሓት ንበረኸት ክበሮ ንብዙሓት ንምምላስ ክበሮ ንብዙሓት ምስክር ክበሮ ጎይታ ተጠቀመሉ ኣብ ቤትካ ይተኸል ጎይታ ኣብዚ ቤት እዚ ነተኽሎ ኣለና ሽን ኢየሱስ ክርስቶስ ካብዛ ሰዓት እዚኣ ጀሚሩ ዝኽተሎ ዘበለ ኩሉ ናይ ፀልማት ኣሰራርሓ ወቃዕና እዩ ማሎም ዘበለ ይፈታ ሽን ኢየሱስ ክርስቶስ ወልፍታት ዘበለ ኩሉ ይበናታ በኢየሱስ ስም ስልጣን እጽልያ ኣለሁ ጎይታ ንዓኻ ሕድግና ንህብ ኣለና ምስኻ ክትመርሖ እግዚኣብሔር በይኑ መርሖ ተባሂሉ ተጻሒፉሎሞ ዘበን ዕድሜ ኩሉ ንስኻ በይንካ ክትመርሖ ጸለና ዜጋኻ ይብዝሓል ባዕልነትካ ይብዝሓል ምሕረትካ ኣብ ልዕሊ ሓውና ይብዛሕ ጎይታ ይዕንቱ ልቦሙ ተኸፊቱ ወኣምላክ ኖ ኣብ ፅባሕ ንዓኻ ክፀምዓካ ንስኻ በይንካ ፅማዓት ክትኮኑ ጸለና እግዚአብሔር ስለ ሓውና ነመስግነካና ኖ በታ ሓንቲ ነፍሲ ናብ ቤትካ ትምለስ ኣብ ሰማይ ብዙሕ ሓጎስ ክኸውን ከም ዝተባህለ ሓጎስ ስለ ዝኾነ ኣብ ሰማይ ሓጎስ ስለ ዝኾነ ኣብ ምድሪ ነመስግነካና ጸላኢ ኖ እግዚአብሔር ጎይታ ሰራዊት ወይ ኣብ ተጨጋርና ስለ ዝተነፍሰ ጸላኢ ስለ ዝሓፈረ ድማ ስኻ ጎይታ በይንካ ስለ ዝኸበርካ ድማ ስምካ ካብ ዘለዓለም ዘለዓለም ይባረክ ኢየሱስ አሜን Say